ርጉም ንክርስትና ብዘየገባብ ዝሓዘን ርጉም ንምስልምና ብዘየገባብ ዝሓዘን ኣይፋተውን እዮም። ምክንያቱ ነቲ እምነት ንክጸድቁሉ ይኮኑን ሒዞሞ፣ ንክወዳደሩሉ እዮም ሒዞሞ። ሃይማኖት ግን ንክትወዳደሩ፣ እምነት ንክትወዳደሩሉ ይኮንካ፣ ንክትጸድቀሉ ኢኻ ትሕዝ። ጽድቂ ድማ ብጽቡቕ ምግባር እዩ። ጽቡቕ ምግባር ድማ ነፍስኻ ገዲፍካ ንሰብ ግበር ስለ ዝብል፣ ንምሳሌ ኣብ ክርስትና እምነት ምናልባት ኩሎም ክርስትና ኣሚኑን ንክርስትና ወዲ ማሕበር ኮይኑን ይፋ ወዲ ማሕበር ኮይኑ ሃይማኖት እዩ። ንክርስትና ኣብ ግብሪ ውዒሉ እንድሕር ኮይኑ ግን እቲ ኣብ መጽሓፍ ቅዱስ ዝበሎ ኢየሱስ ክርስቶስ ከምቲ ክርስትያን ዝብልዎ ማለት እየ። ከምቲ ክርስትያን ዝብልዎ እቲ መጽሓፍ ቅዱስ ኣብ መጽሓፍ ቅዱስ ዘሎ ክገብሮ ዘይክእል እንድሕር ኮይኑ ጥራይ ምዝጉብ ኮይኑ እዚ ምዝጉብ ክርስትያን እዩ። ስምዒት እዩ ዘለዎ እምበር ክገብሮ ኣይክእልን እዩ። ኣስላማይ ከዓ ከምኡ። ሕጂ ሃይማኖት እምነት ኣይኮነን ዘባእስ ዘሎ፣ ውልቃዊ ርብሓ ብእምነት ኣምሲልካ ምግባር እዩ። ብዛዕባ እግዚኣብሄር ኣሎ የለን ከዓ ኣነ ከም ናተይ ግምት ንምሳሌ ሲ ኣንጭዋ፣ ጻጸ፣ ሃመማ፣ እዚ በረኻ ዘለዎ ኣራዊት ገለ መለሲ ተመስርሓ ኣይኮናን። ድሙስ ከልቢ ክትመስል ኣይትኽእልን እያ፣ ከልቢ ድሙ ክመስል ኣይክእልን፣ ጻጸ። እዚ ሕጂ መለኮታዊ ኣሰራርሓ እዩ። ንምሳሌ ማኪና ክሰርሑ እንድሕር ኮይኖም ጸዓዱ ሲ ወይ ሊቃውንቲ እምበር ጸዓዱ ከዓ ኢልና ክሳዕ ሕጂ ዘይተማሃርና። ጻዕዳ ጥራይ ኣይኮነ ብፍላይ እዞም ዓበይቲ ሊቃውንቲ ገለ መለ ሓደ ፋብሪካ ክገብሩ ከለውስ ክንዲ ክልተ ኣስመራ እዮም ዝገብሩ። ክንዲ ክልተ ኣስመራ ሲ 10,000 ሰብ እዩ፣ 20,000 ሰብ እዩ ዝቕመጦ። ሕጂ ኣብዚ ጎማ በይኑ ይስራሕ፣ ሲሊንድሮ በይኑ ይስራሕ። ንምሳሌ እታ ፒያንታ ዝብልዋ በይና ትስራሕ፣ ዲፍረንስያለ በይኑ ይስራሕ፣ ጎማታት በይኑ ይስራሕ፣ ይምስራሕ ማለት እዩ። ግን እግዚኣብሄር ክእለት ስለ ዘለዎ ንነብሪ ኣብ በረኻ የራብሖ። ንምሳሌ ካብ መሬት፣ ኣነ ሕጂ ተማሃርኩም ካብ ሰብ ዝወስ፣ ካብ መሬት ንፀሓይ 125 ሚልዮን ማይልስ እዩ። ካብ ፀሓይ ብርሃን ክመጽእ ከሎ ብ8 ደቂቕ ይመጽእ።